سلام زخبركم تخطيتلتنا كم يصنحكم امباركس نايز ساعات الزدما ابقى بحر زتكور زعبا خوينو بناشونال اي ار انترست تتصحفيو ذا ريد سي كونسل بيت مخرق اي بحري زوباو قزري ابز ساعات او وشاتات ناي واتساب بوليسن تكالات صتان بزحات هاجرات كبابينان عبيت هاجرات عالمن حدا اكات عن زيدك اسنار استنتلو ازولدو زوبا متخخاب زوبا اي بحري اتي ابز خنمص ازغددنا غداي دما بوغن ايرترا انترفون زي معباليتات زكاتاتل نطف منغستو اكل كالت تكالات مصنعتات مراخب بوزهان مهران ودابيتات يخونو محبرات كوتا ابستفلالي مدايات زنتف ايرتراو محبرسب كابن غدايات عمق الكامر اين نني حوار استراتيجيكاو ربحتات غزا هاجرو علمو مسرح مدراخ ممرمار ولقاو تبغسو خاب موسات وزته تعزيمو نريو سلازلناي امساي اوغن بفلاي اتتراناي دياسبورا رقحي ابت بزح تمرتي سنفلطات سنه مرمر زيد ليو ناي هالو ساختعتن مرره خونه وداسي لؤم تساتفو خونه محنغاد حبرا مغلص خوينوم نرخبو مينا دليتنا غن بفلاي ازناي دياسبورا جنبار كم حدا رقحي دي فاكتور نبدهوتاتن وديتن سغيرو بو تماهيرو تمكرو دريعو نزرخبو عدلاتن بلجاتاتن نابرب حقيرو بصعرن هركوتنتن الرابحو عمصايت ايرترا نطف غنكا قلاس ترخصاوتي هلو تران توافاينتن دياسبورا نمكشماش زيكونه ايرترا منطر زلوا خبت بدهوتاتن علامان تطلبو زلان مملايو اتوم دليتن سمعتن نمبر عقم زحصرم زيغاتات نزي ترديوم لنفسهم ناي 3 كساب 5 عمت كوليج يخون حزباوي وتادرو اغلغلوت كاززو لاي غبا ناب كند ارستنا خنملس سنفلطتن تاريخ ودسبن مركز كيرنا خنزارب حبرتسبات نحقنيا جيوبوليتيكاو ربحاتاتهم كلاليو مزخلو ناي زقمطو جغرافي بلجا استراتيجيكاو ربحا اب تقمم كاولو بملء حرنتن حموتن قريصم مسبغسون صنيعم توفيهم مزقصلون امونغون غزا رسوم ناب جيوبوليتيكاو حيلي يغيرو حبرتسبنا حنت هاجر نزخلل مزسقم يخون اعينتو مزشفنكا انصارو ربحاتاتهم بخلوت كبات تمزميزو صقاتاتهم تزميتو اتا سلاممون ابارخوت بعد تمركيسا بدخنتن صقعتنينتن ينبرو بزحوان عبيت حيلتات يخونو تبلستي جغرافي نزهبك استراتيجيكاو بلجاوي ربحا بحيل كرقص مزفتنو كيناتن زيرقاتن يزفتر ابز مدرخ مبار بزحات احزاب عالم تچفليقومن كترفو خلو وحدات كم حزب ايرترا زامسلو حيالات احزاب جن مريرن كملات ازبلحون عتقاون بوليتيكاون قالس بمكياد نربحاتاتهم كلاليو كوحسو يسرحلو استراتيجيكاو ربحاتات قيح بحر نموحاس نزمنات قند سب ጉዳይ ወይ ዋናታት ተረጊጾም ብዙሓት ዓበይቲ ሓይልታት ኮነ ተበለጽቲ መልሐቃት እዞም ሓይልታት ድማ ዓበይቲ ወፍርታት አካይዶም የካይዱ ድማ አለው ቀይሕ ባህሪ ቅድሚ ምስ ማእከላይ ባህሪ ኣብ 1859 ብመንገዲ መትረብ ስወጥ ምረኻቡ ኣትሒዙ ኣብ ማሕበረ ቁጠባዊ ህይወት ዓለምና ዓብ ተራ ዝነበረ ዘባ እዩ ንዘመናት ናይ ሲልካ መስመር ወይ ሲልክ ሮድ ንኤስያ ማእከላይ ምብራቕን ኤውሮጳን ብምርኻብ ሓደ ካብ ተጠቀስቲ ንግዳውን ባህላውን ንጥፈታት ዘእንግድ ዝነበረ ኣገዳሲ ክፋል ናይ ዓለምና እዩ ኣብ መንጎ ዝመድረኽ ድማ እዩ እዚ ናይ ኣድሊስ ስልጣነን ብኣቢሉ ኣብ ቀርን ኣፍሪቃ ዝዓንበበ ስልጣኔታት ሕብረተሰብ ክጋር ጀሚሩ ኣብ መንጎ ዝመድረኽ ድማ እዩ እዚ ናይ ኣድሊስ ስልጣነን ብኣቢሉ ኣብ ቀርን ኣፍሪቃ ዝዓንበበ ስልጣኔታት ሕብረተሰብ ክጋር ጀሚሩ ቅድምን ድሕርን መኽፋት መትረብ ስወጽ ህዝቢ ቀርን ኣፍሪቃ ፍልጠቱ ኣብ ምልላይ ሓቀኛ ጂኦፖለቲካዊ ረብሓታቱ ክዝሕትል ምስ ጀመረ ግን መጋበርያ ናይ ርሑቕ ዓበይቲ ሓይልታት ክኸውንን ንዘመናት ኣብ መግዛእትን ተደራራቢ ሓድሕድ ግርጭታትን ክወድቕ ኪሉ ድሕሪ መኽፋት መትረብ ስወጽ ቀይሕ ባህሪ በይኑ ንልዕሊ 10 ሚእታዊት ካብ ጠቕላላ ንግዲ ዝካየደሎ መስመራት ዓለምና ብምብሓት ናብ ዓለም ለኻዊ ስትራቴጂካዊ ቁጠባውን ጸጥታውን መስመር ተቐይሩ ንዝተወሰነ ሃገራት ሰለስተ ኣህጉር ጥራይ ዘገድስ ዝነበረ ሎሚ ግሎባላውያን ሓይልታት ብቁጽሪ ሓደ ዘገድስ መስመር ኮይኑ ንረኽቦ ኣሜሪካ ኣብ ዓለም ካብ ዘለው 10ታት ወታደራዊ መደበር እቲ ዝዓበየ ኣብ ጅቡቲ ዘሎ ዕድል ኤርትራን ኤርትራውያንን ዳርጋ 100 ዓመት ካብቲ መትረብ ስወጽ ዝተኸፍተሉ ዓመተ ምህረት ብ1952 ብኣሜሪካ ተወሲኑ ነይሩ ንብል እንተኾይና እቲ ነዚ መስመር ብሰንኪ ኣጉል ርድኢት ዝሕትል ረብሓ ዘለዎም ከም ዝተፈላለዩ ስርዓታት ኢትዮጵያ ዝኣመሰሉ ፖለቲካውያን ሓይልታት መልሐቃትካ ጌርካ ንሓዋሩ እዚ መስመር ንምቁጽጻር ዝተኻየደ ወፍሪ ዘመናት ክርዳእና ይግባእ ሎሚ ኣብ ጅቡቲ ንኣሜሪካን ፈረንሳን ተኸቲለን ቻይናን ጃፓንን ክዓስክራ ከለዋ ሩስያን ህንድን እውን ዳርጋ 5 ንጋድ ይርከባ ብመንጽሩ ድማ ኣብ ዞባ ቀይሕ ባሕሪ ዝርከባ ሃገራት ብውዲት ዝተፈጥረ ዝተናውሖ ኩናት ድኽነት ተዓሳብነት ወይ መልሐቅነት ብልሽውና ዓፈና ወይ ተነጽሎ ወዘተ ተቐፊደን ገዛእ ረብሓታትን ከየለልያን ናብ ረብሐን ከየቋምታን ክልተ ኢደንን እግረንን ተኣሲረን ንረኽበን ነዚ ኣርዑት ንምስባር ንዘመናት ዝተኻየደ ቃልስን ጎኒ ገዲፍና ኣብ 2018 ድሕሪ ኣጠቓላሊ ስምምዕ ኣዋጅን ሰላም ኤርትራ ኢትዮጵያ ኣብ ዞባ ቀይሕ ባሕሪ ሓደ ተባዕቲ በጉስታት ዝመስል ምዕባሌታት ክቀላቀል ጀሚሩ ነይሩ እዚ ተበግሶ ብቤት ምኽሪ ቀይሕ ባሕሪ ዝጥቀስ ኮይኑ ንኤርትራ ስዑድ ዓረብ የመን ግብጺ ጅቡቲ ሶማልያ ሱዳን ከምኡን ጆርዳን ብጠቕላላን 8 ሃገራት ኣብ ቀይሕ ባሕሪ ዝዋሰነ ሃገራት ብምጥርናፍ ኣብ 2020 ብወግዒ
ተመስሪቱ ቀንዲ ኣበገስቲ ዝቐጽሪ እቶም ዝኽሉ ዘይደልይዎ ኣርሒቖም ዘይጥምቱ ገረባብቲ ይኹኑ ገለ ሓይልታት ግብፅን ሳዑዲ ዓረብን እዮም ዝብሉ ቁኑዕ ግን ኣይኮነን ምኽንያቱ ኤርትራ ትርከበን ብዙሓት ሃገራት ብቐንዱ ንዓአን ዘገድሳ ዛዕባ ኮይኑ ክሳብ ዝረኸብኦ መጽናዕታዊ ወረቓቕተን ኣብ ቤት ጽሕፈተን ኣዳልየን ኣበርክቶ ዝገበራሉ ሓድሽ ቀይሕ ባሕርያዊ ቁጠባዊ ቐጽሪ እዩ ንቀይሕ ባሕሪ ብፍጹም ብምቁፅጻር ንኣሜሪካ ኾነ ኤውሮጳዊ ሕብረት ምሕናቕ ወይ ኣብ ርእሲ ይብድላናየን ትብለን ጎረባብቲ ሃገራት ምቕጻዕ ዘይኮነስ በንጻሩ ካብዚ ኣገዳሲ መስመር ዝግባእካ ረብሓ ምጅማልን ውሕስነትን ሰላምን እዚ መስመር ምርግጋጽን ማእከል ንግድን ቱሪዝምን ንምግባሩ ዝዓለመ ቅዱስ ምትእኻብ እዩ ነይሩ ናብ ወታደራዊ ምትእኻብ ወይ ቀጽሪ ከመዕብል ይኽእል ዶ እንተልካ እንተማዕበለውን ንድሕነትን ረብሓን ገዛእ ዘብኡ ንምውሓስ ምርግጋጽ እምበር ንጎረባብቲ ስጋጥ ክኸውን ኣይክእልን ሓደ ሰብ ከስምረሉ ዝግባእ ኹንነት ግን ነዚ ከምዚ ዓይነት ተበግሶ ብቐጥታ ክጻረርኦ ክንጽበየን ዘለና መነመነን መጀመርታ እዘን ከይከፈላ ብነጻ ክጥቀማሉ ዝጸንሓ ዓበይቲ ሓይልታት ዓለምና ከጓናድብኦ ማዕለያ ዘይብሉ ወፍርታት ከካይዳየን ስዕቡ ድማ ቀይሕ ባሕሪ እንተዓንቢባ ምህርቲ ግራተን ዝጎድለን ከም ሃገራት ወሽመጥ ፋርስ ንረብሐን ኢለን ከቃለሳየን ከም ኢትዮጵያ ዝኣመሰለ ሃገራት ግን ኣብ ጉዳይ ቀይሕ ባሕሪ ንሓደ ዘመን ዝኸደ ኣጉል ርእየት ክዓርያሉ ዝግበአን እዋን ምዃኑ ክግንዘባ ይግባእ ኤርትራ ዝኾነትን ንሓዋር ትኸውንን ንምዕሪት ስትራቴጂካዊ ረብሓ ተጠቂማ ምዃና ነፍሲ ወከፍ ደላይ ጽቡቕ ዝዘባ ክርድኦ ይግባእ በዚ ምትእኻብ ቤት ምኽሪ ዝተልዓለ ኣብ ኢትዮጵያ ብዙሕ ክበሃልን ክዝረብን ይቐንዩ ኣብ ዝሓለፈ ሰሙን ኣብ ኣኼባ ቤት ምኽሪ ወከልቲ ኢትዮጵያ ሓደ ዶክተር ቶፊቅ ዓብዱላሂ ዝተባህለ ንቀዳማይ ሚኒስትር ኣብይ ኣሕመድ ብቐጥታ ነዚ ዛዕባ ዘተኮረ ሕቶ ኣቕሪቡሉ ኣብይ ኣሕመድ ዝመለሶ ዘይቀጥታዊ ኣመለኻኽታን ንሱ ዘስዓቦ ክትዓትን ጎኒ ገዲፍካ ድሒሩ ኣፈኛ መንግስቲ ኢትዮጵያ ኣምባሳደር ዲና ሙፍቲ እዚ ምትእኻብ ንኢትዮጵያ ንምህራም ብግብፅን ስዑድን ዝተሃንደሰ እዩ ኢትዮጵያውያን ክድቅስ የብሎምን ዘስምዕ መግለጺ ክህብ ቀንዩ ብዘይካ እቶም ዝመሰሎም ዝዛረቡ ዘለው ሊቃውንቲ ኢትዮጵያ እዚ ዲና ሙፍቲ ዝበሃል ውልቀ ሰብ ሓድጊ ወይ ርስሓት ናይ ስርዓት ይህወደ ግን ኪንኡ ዝነበረ ስርዓታትን ኮይኑ ቀፂሉሎ ኢትዮጵያ ኣብ ዘይርግኣት ኤርትራን ዘመናት ደልያ ሰኣነቶ ረብሓ በንጻሩ ድሕነታ ኾነ ረብሓ ኣብ ርግኣትን ሓያልን ኤርትራ ከም ትረኽቦ ክትኣምን ክትክእል ኣለዋ ኤርትራውን እንተኾነት ንዘለዋ ጂኦግራፊያዊ ብልጫ ተጠንቂቓ ናብ ረብሓን ረብሓ ዞባኣን ዳኣ ተቐይሮ እምበር ጠንቂ ዘይርግኣት ጎረባብቲ ሃገራት ኣይትኸውንን ከም ተመክሮ እውን ኢትዮጵያ ኣብዚ ዞባ መጋበሪ ዓበይቲ ሓይልታት بمخان جزاء حزب قربابتان كم حسم أهليقان ندحريت مليسان سلازيس نحنا 100 مليون فخر أيكونن زجد سلو 100 مليون حزبي تدمر قربابت حزبي دحناتهم الرقيقاتن ربحوا كتكملوا مخالنيو زي تخال زلو أمباركس زخبركم تخطاتلتنا نايس ساعات زي مدبنا أزينيرو عدشي مدباتنا مكتتال سبسكرايب شير لايك كومنت مكبراي ترسعيكم سلام